ስለዚህ ነት ሓጋዚቱ ዝነበረት ነርስ ካሎሪን ጸዊዑ ነዛ ህፃን ወሲድኪ ናብ ትካል ምሕብሕብ ህፃናት ውሰድያ ኢሉ ኣዘዛ ሰበይቱ ድማ ንኽተኣምኖ ብዘጸግም ሓሶት ነገራ እታ ጓልና ምስ ተወለደት ሞይታ እያ በላ ኖራ ድማ ሰምዐቶ ሞት ልባ ስለ ዝሰበራ ብጣዕሚ ሓዘነት ንብዙሕ ዓመታት ሓቂ ካብኣ ተሓቢኡ ተረፈ እታ ነርስ ግን ነታ ህፃን ክትድርብያ ልባ ይፈቐደላን ካብቲ ዓዲ ጠፊኣ ነታ ጓል ከም ገዛ ርእሳ ገይራ ክትዕብያ ወሰነት እዛ ጓል ፊቢ ተባሂላ ተጸውዐት በቲ ሓደ ሸነኽ ፊቢ ብዘይ ወለዳ ግናኸ ብፍቕሪ ክትዓቢ ከላ በቲ ኻሊእ ሸነኽ ድማ ዴቪድ ምስቲ ዝሓቦ ዓቢ ምስጢር ይቃለስ ነበረ ዓመታት ሓለፉ ዴቪድ ንሰበይቱን ንወዱን እናረኣየት ዝፈጸመ ሓሶት ውሽጢ ይበልዖ ነበረ ኖራ ድማ እታ ጓላ ከም ዝሞተት ስለ ዝኣመነት ንዓመታት ሓዘን ተሸኪማ ነበረት እቲ ምስጢር ንስድራ ቤቶም እናበታተኑ መጸ ፊቢ ጽብቕቲ መንእሰይ ኮይና ዓበየት ዴቪድ ሓደ መዓልቲ እቲ ሓቂ ክሳብ መወዳእታ ክሓብኦ ከም ዘይኽእል ተረድአ እቲ ዝፈጸመ ጌጋ ነታ ጓሉ ካብ ስድራ ቤታ ንሰበይቱ ድማ ካብ ጓላ ከም ዘርሐቐን ተገንዘበ ሓቂ ኩሉ ግዜ ከም ብርሃን እያ ክትሓብኣ ትፈትን እምበር ኣይትጠፍእን ኣብ መወዳእታ እቲ ምስጢር ተቃልዐ ኖራ ጓላ ብህይወት ከም ዘላ ምስ ፈለጠት እቲ ዝተሰምዓ ስምዒት ብቃላት ዝግለጽ ኣይነበረን እቲ ንዓመታት ዝጠፍአ ፍቕሪ ንምምላስ ግን ጊዜኡ ሓሊፉ ነበረ እዚ ታሪኽ እዚ ሓደ ዓብዪ ትምህርቲ ይምህረና ንሰባት ንምሕጋዝ ወይ ካብ ጸገም ንምድሓን ኢልና እንጥቀመሉ ሓሶት በዓል ዓብዪ ጸገም ኮይኑ ከም ዝመጽእ እዩ ሰብ ብተፈጥሮ ኣይትንዓቑ ኩሉ ሰብ ድማ ናይ ምንባርን ናይ ምፍቃርን መሰል ኣለዎ ተኸታተልቲ እዚ ቻናል ንስኻትም ኣብ ቦታ እቲ ሓኪም እንተትኾኑ እንታይ ምገበርኩም ነይርኩም እዚ ውሳኔ ቁንዕ ድዩ ነይሩ ርእይትኩም ኣብ ኮመንት ጻሓፉለይ እዛ ቪድዮ ትምህርቲ ሂባትኩም እንተኾይና ሰብስክራይብ ምግባር ኣይትረስዑ